ኤሮፓ ክነብሩ ዘይተፈቀዶምን ጉዳዮም ዝተዓጽወን ብወለንትኖም ናብ ሃገሮም ዝምለሱሉ ኣገባብ ንምጥስታው ይስራሕ ከም ዘሎ ተፈሊጡ ልዕሊ 35 ዓመት ዝዕድመየን ነፍሰ ጡራት ምውሳድ ክታበት ቀዳምነት ክወሃበን ከም ዝተወሰነ ተገሊጹ ጥዕናይ ሃበለይ ዝኽበርኩም ተኸታተልቲ መደብና እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 28 ሚያዝያ 2021 ዝተዳለወ መሰናድኦ ዜና ቀንዳር እስታቱ ብምቅዳም ጀሚርና ኣለና ምስ ኩሎም መሳርሕተይ ካብ ስቱድዮ ናብ ዝርዝር ዜና ዘምራሐኩም ኣርሴማ ሰሎሞን ሰናይ ምክትታል ኣብ መላእ ኤሮፓ ጉዳዮም ተዓጽዩ ወይ እውን መሰል መንበሪ ፍቃድ ዘይተዋህቦም ሰባት ወለንትኖም ናብ መበቆል ዓዶም ክኸዱ ከም ዝፍቀድ ነዚ ዘሳለጥ ስራሕ ኣብ ምትእትታው ይካየድ ከም ዘሎ ኮሚሽነር ሕብረት ኤሮፓ ንጉዳይ ስደተኛታት ወይዘሮ ይልቫ ዮሃንሶን ሓቢራ ብመሰረት ዝሃበቶ ሓበሬታ ጉዳዮም ተነጺጎም ወይ እውን መንበሪኦም ከይተናውሐ ውጹ ዝተባህሉ ሰባት ካብ ኣገዲድካ ብወለንትኖም ናብ ሃገሮም ዝምለሱ ብኩሉ መዳያቱ ዝሓሸ ምዃኑ ብምግላጽ ነቲ ንምስላጥ ዝኽእሉ ዝተፈላለዩ ናይ ኣሰራርሓ ኣገባባት ክተኣታቱ ምዃኑ ሓቢራ ኣብ መላእ ኣህጉር ኤሮፓ ብኣሽሓት ዝቁጸሩ ጉዳዮም ዝተዓጽወን ናብ ዝመጽዎ ውጹ ዝተባህሉ ኣሽሓት ስደተኛታት ከም ዘለዉ ይንገር ኩለን ኣብ ሽወደን ዕድሜአን ካብ 35 ዓመት ንላዕሊ ዝኾና ነፍሰ ጡራት ደቂ ኣንስትዮ ክታበት ክኽተባ ንምውሳድ ቀዳምነት ክወሃበን ምዃኑ ሰብ መዚ ምክልኻል ሕማማት ሽወደን ሓቢሮም እተን ኣብ ክሊ ዝዕድመ ዘለዋ ነፍሰ ጡራት ብሰንኪ ዝሓዝኦ ጥንስን ምሱ ዝተሓሓዝ ጉዳያትን ወሳሲኽካ ኣብ ተኣፋፊ መደብ ስለ ዝተመደባ ምዃኑ ክፍለጥ ተኻኢሉ ከም ዝፍለጥ እተን ንኽታበት ኮቪድ ዝሰርሓ ትካላት መድሃኒት ፈተነ ኣብ ዘካየደሉ ዝነበራ እዋን ኣብ ጥንሲ ዝነበራ ደቂ ኣንስትዮ ኣብቲ መርመራ ስለ ዘይተሳተፋ ክሳብ ሕጂ መሃብ ክታበት ንጥኑሳት ውሑስ ኣይኮነን ተባሂሉ ከም ዝጸንሐ ይፍለጥ ኣብ ዞባ ቀርኒ ኣፍሪቃ ዘሎ ኩነታት ሓድሽ ምዕባለ እንዳመዝገበ ይቕጽል ከም ዘሎ ዜናዊ ጸብጻባት ተዛሪቦም በዚ መሰረት መንግስቲ ኢትዮጵያ ሰራዊት መንግስቲ ኤርትራ ካብ ትግራይ ከም ዘይወፀ ብወግዒ ኣፍሊጡ እቲ ምኽንያት ብሰንኪ ዝግበሩ ቴክኒካዊ ካልእ ከማልኡ ዝነበሮም ወተሃደራዊ ቅድመ ኩነት ብዘይ ምምልኦም ከም ዝኾነ ኣፈኛት መንግስቲ ኣምባሳደር ዲና ሙፍቲ ኣረዲኡ ብኻልእ ዜና እቲ ዞባ ነበርቲ ከተማ መቃድሾ ነቲ ኣብ መንጎ ሓይልታት መንግስትን ተቃወምትን ክፍጠር ዝኽእል ግጭት ብምፍራሕ ካብቲ ከተማ ክወፁ ጀሚሮም ክልቲኦም ተቐናቐንቲ ወገናት ዝተፈላለየ ከባቢታት እታ ከተማ ተውቃጻጺሮም ምህላዎም ጸብጻባት ሓቢሮም ብሰንበት ጽኑዕ ውግእ ድሕሪ ምክያዶም ኣብታ ከተማ ከቢድ ጸጥታዊ ወጥሪ ተሰኒፉሎ እቲ ጎነፅ ኣብ ተሓለፈ ሰንበት ኣብ መንጎ ፕሬዝደንት መሐመድ ዓብዱላሂ ፋርማጆ ዝድግፉን ዝቃወሙን ሓይልታት እዩ ተወሊዑ በመሰረት እቲ ሓበሬታ እቶም ሓይልታት ካብ ቤት መንግስቲ እቲ ሃገር ከባቢ ፍርቂ ኪሎሜትር ርሒቑ ዝርከብ ዋና መገዲ ተቆጻጺሮም ኣለዉ እዚ ከምዚ ኢሉ እንከሎ ኣብ ትግራይ ዘሎ ቅልውላው ኩናት ይቕጽል ከም ዘሎ ዝተፈላለዩ ወተሃደራዊ ጸብጻባት ወፂኦም ከም ዘለዉ ክፍለጥ ተኻኢሉ መንግስቲ ኣሜሪካን ሕብረት ኤሮፓን እውን ነቲ ግጭት ብዝምልከት ዘካየድኦ ዘለዋ ጻዕርታት ቀጺለናሉ ከም ዘለዋ ሓቢረን ኣብ ሃልምስታት ዝተባህለ ከተማ ሓደ ኣብ ልዕሊ ሃይማኖት ምስልምና ኣሉታዊ ርእይቶ ዘለዎ ሰብ ኣብ ዝነብረሉ ከባቢ ንዝነብሩ ተኸተልቲ ሃይማኖት ምስልምና ጎረቤቱ ብተደጋጋሚ ዘርኣዮ ጽልኢ ዝምስረቱ ግህሰት መሰል ሰባት ተኸሲሱ ኣብ ቤት ፍርዲ ቀሪቡሎ ብመሰረት ፖሊስ እታ ከተማ እቲ ውልቀ ሰብ ነቶም ተኸተልቲ እስልምና ዝተፈላለየ ካብ ቅዱስ መጽሓፍ እስልምና ወራቕቲ ብምፍላይ ኣብቲ ወራቕቲ ናይ ጽልኢ ጽሑፋት ብምጽሓፍ ኣብ ኣፍ ደገ ገዛ ናይቶም ስድራ ብምልጣፍ መሰላት እምነትን ብሕታውነትን እቶም ስድራ ጥሒሱ ተባሂሉ ብሕጊ ተታሒዙ ከም ዘሎ ተሓቢሩ እቲ ጥርጡር ክሱ ኮነ እቲ ክሱ እኳ እንተዘይኣመነሉ ፖሊስ ብኢድ ጽሕፈቱን መሰኻኽር ዓይንን ንተግባራቱ ከም ዘረጋግጽዎ ኣፍሊጡ እቲ ኣብ ቀረባ ግዜ ኣብ ሃገር ህንዲ እንዳስፋሕፈሐ ኣብታ ሃገር ተፈጢሩ ንዘሎ ሰፍ ዘይብል ቅልውላው ጥዕና ኣስዒቡ ዘሎ ዓይነት ቫይረስ ኮሮና ኣብዚ ኣብ ሽወደን ኣብ 4 ሰባት ከም ዝተረኽበ ሰብ መዚ ጥዕና ሓቢሮም ኣለዉ እቲ ኣብ ህንዲ ብቁልጡፍ ምልባዕ ኣብታ ሃገር ተፈጢሩ ዘሎ ልዑል ሞትን ሕማምን ዘኸተሎ እታ ሃገር ዓለም ለኻዊ ሓገዝ ኣብ ርእሲ ምጥላባ ነቲ ተፈጢሩ ዘሎ ሕጽረት መድሃኒት ናውቲ ሕክምናን ንምፍታሕ ዓለም ለኻዊ ወፍሪ ይካየድ ከም ዘሎ ጸብጻባት ሓቢሮም
ውድብ ጥዕና ዓለም ኣብ ህንዲ ዝላባዕ ዘሎ ቫይረስ ዓይነቱ ባህሪ እቲ ቫይረስ ንምጽናዕ ብሓባር ምስ ክኢላታት ህንዲ ብሓባር ይሰርሑ ከም ዘለዉ ይገልጹ። ትከታተልዎ ዘለኹም ኣብ ስቶክሆልም ዝመደበሩ የአውሮጳዊ ማዕከን ዜና ሃርሞኒ እዩ። ካብዚ ብምቕጻል ብሓጺር ዝተዳለወ ካልኦት ዜናታት ክቐርበልኩም እየ። ሃገረ ሽወደን ነቲ ኣብ ሃገረ ህንዲ ዝተፈጥረ ቅልውላው ስእነት መድሃኒትን ናውቲ ህጹጽ ሕክምናን ዝውዕል መሳርሒታት ዝሓዘ ቀዳማይ እብረ ሓገዝ ከም ዝሰደደ ድሮ ኣብ ሃገረ ህንዲ እቲ ሓገዝ ከም ዝበጽሐን ክፍለጥ ተኻኢሉ ኣሎ። ሃገራት እንግሊዝን ጀርመንን ኣሜሪካን ካልኦትን ዝሃቦ ሓገዝ እውን ድሮ ኣብ መዓላ በጽሑ ከም ዘሎ ተሓቢሩ። ምምሕዳር ስቶክሆልም ኩሎም ዕድል ክታበት ተዋሂቦም ክታበት ኣስትራዜነካ ኣይንኽተብን ብምባል ምኽታብ ዝኣበዩ ሰባት ካልኣይ ዕድል ክታበት ይኹን ካልእ ዓይነት ክታበት ክወሃቦም ከም ዘይክእል ብምባል መጠንቀቕታ ሂቡ ከም ዘሎ ተሓቢሩ። ብመሰረት እቲ ዜና ብዙሓት ሰባት ክታበት ክወስዱ ተመዝጊቦም ክበቕዑ ኣብቲ ቦታ ክታበት ምስ በጽሑ ዓይነት ክታበት ኣስትራዜነካ ምዃኑ ምስ ተነግሮም ምውሳድ ይኣብዩ ከም ዘለውን እዚ ከዓ ምኽንያት ስለ ዘይኮነ ካልእ ዕድል ክታበት ከም ዘይወሃቦም ምምሕዳር ስቶክሆልም ወሲኑ ኣሎ። ሃገረ እስራኤል ኣብ ኣተሓሕዛ ፊልስጤማውያን ዝኽተሎ ሜላ ምስ ዓለታዊ ምፍልላይ ማለት ምምሕዳር ኣፓርታይድ ብዝግለጽ ከም ዝኾነ ተጣባቒ መሰል ሰባት ሂውማን ራይትስ ዎች ኣብ ዘውፅኦ ሰፊሕ መግለጺ ሓቢሩ። መንግስቲ እስራኤል ነቲ ዘውፅኦ መግለጺ ብትሪ ብምንጻግ ነቒፍዎ ከም ዘለዎ ክፍለጥ ተኻይዱ። ኣብታ ብበረኸኛታት ተዋጋእቲ መራሒኣ ዝተቐትላ ሃገር ቻድ ተኸቲሉ ሃገር ክመርሕ ዝወሰነ ወተሃደራዊ ምምሕዳር እታ ሃገር ብምቁዋም ሲቪላዊ መንግስቲ ምስረት ብምባል ንተቃውሞ ዝወፁ ሰላማውያን ሰልፈኛታት ዝተገበረ መጥቃዕቲ ሓይልታት ጸጥታ ክልተ ሰባት ከም ዝቐተሉ ካብታ ሃገር ዝወፀ ጸብጻባት ኣረጋጊጾም። ዝኸበርኩም ተኸታተልቲ ሃርሞኒ ሚድያ ንሎም ዝበልናዮ መሰናድኦ ዜና መላ ኤውሮጳ እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም እናመስገንኩ ሓደ ካብቲ ንምስሳን ማዕኮንኩም ዝኾነ ሃርሞኒ ሚድያ ርእይቶኹም ተሳታፍነትኩምን ብምዃን እቲ ኣብ ዩቱብ ዘሎ ቻነልና ሃርሞኒ ሚድያ ሳብስክራይብ ብምግባር ቤተሰብ ክትኮኑ ንምሕፀን። ብዘይካዚ ኣብ ፌስቡክ ብዓብዩ ከዓ ኣብ ድሕረ ገጽና መዓልታዊ ዝዝርጋሕ ሓደሽቲ ዜና ሓበሬታታትን ዝተፈላለዩ ጽሑፋትን ክትረኽቡ ኢኹም። ተሳተፉ፣ ሕተቱ፣ ረኸቡልና፣ ጽሓፉልና። ክቡራት ተኸታተልቲ ክሳብ ኣብ ዝመጽእ ናይ ዜናዊ መሰናዶና ንራኸብ ድሓን ቀንዩ።